ጋሽ ሰለሞን ለምን መኪናቸው አይወስዱም? ብሩክ ሪል ስቴት 1.5 ሚሊዮን ፎሎወር በ3 ቀን ካስገባናቸው ማለት ነው። ከ3 ቀን በኋላ ጋሽ ሰለሞን መኪና ገዝተን ሰርፕራይዝ እናደርጋቸዋለን። ጋሽ ሰለሞን ይህ ቪዲዮ እያያችሁት እንደሆነ በጣም እርግጠኛ ነኝ። እንግዲህ መኪናው ይገዛል በእርግጠኝነት እኔ ቃል እገባለሁ፣ እነሱም ቃል ይገባሉ። ተመልካቾች አንተ ስማ ልገረ ብሩክ ሪል ስቴት ሄደ ፎሎ ታደርጋላችሁ። 1.5 ሚሊዮን በ3 ቀን እናድርሳቸው። ሁላችሁም ይህ ቪዲዮ የምታዩ ሰዎች ፎሎ አድርጉና ጋሽ ሰለሞን መኪና ገዝተን ሰርፕራይዝ እናድርጋቸው። ሰርፕራይዝ አይሆንም በእርግጠኝነት ይህ ቪዲዮ ስለሚያዩት፣ ግን ጋሽ ሰሌ አጠብቁትም እንዴት አድርገ የመኪና ሰርፕራይዝ እንደማረጋችሁ ማለት ነው። በማጠብቁት መንገድ በማጠብቁት ሁኔታ ነው ሰርፕራይዝ የማረጋችሁ ቢካዝ ጨማምሬ ስለሆነ ማለት ነው። ጋይስ 1.5 ሚሊዮን በ3 ቀን ብሩክ ሪል ስቴት እናስገባቸው። መኪናው ይገዛ። ጋሽ ሰለሞን መኪናቸው ይያዙ አሁኑኑ። ወዳችሁ ሰላም ጥዕና ሃበለይ አመላ ዓለም ትርከቡ ናይ ዩቲዩብ ቻነልና ተኸተልቲ ሎሚ እውን ከምቲ ልሙድ ሓደሽቲ ዛዕባታት ሒዝናልኩም መፂና ኣለና። ነዚ ዩቲዩብ ቻነል ሓደሽቲ ዝኾንኩም ድማ ሸር፣ ላይክ፣ ሰብስክራይብ ምግባር ቤተሰብ ይኹኑ። እሽሞ ኩራት ተኸታተልትና ሎሚ እውን ከምቲ ልሙድ ሓድሽ ዝበልክዎ ዛዕባ ናባኹም ከብል እየ። እስካዛ ቪድዮ እዚኣ ድማ መጨረሻ ሓቢርኩምና ክትፀንሑ ትሕትና ይላቦ ማለት እዩ። ኩራት ተኸታተልትና ከም ዝፍለጥ ቲክቶከር አዶናይ ቃል ዝኣተዎ ነገር ነይሩ ማለት እዩ። ልተዋናይ ጋሽ ሰሎሚን ማለት እዩ። ዝኾነ ታይም ኣብ ታክሲ ናተጓይ ዝኾነ ሰዓት ቪድዮ ተለቂቁ ነይሩ። ብድሕሪኡ ድማ ነጋጋሪ ኮይኑ ፀኒሑ እዩ እዚ ቪድዮ ማለት እዩ። ብዙሕ ሰብ እውን ኣተቀባበሉ ፀኒሖም እዮም። እዞም ሰብ እዚኦም ዕድመ ዝደፍኡ ሰባት እዮም። ኣብ ብሄራዊ ቲያትር ዓብዪ ዝተዋፅአ ዝገበረ ናይ ፊልም ኢንዱስትሪ ኢትዮጵያ ብጣዕሚ ብርክት ዝበለ ኣስተዋፅኦ ዝገበረ ሰብ እዩ። ነዚ ድማ እዩ አዶናይ ድማ ተቀቢሉ ካብኡ ማለት እዩ ብዙሕ ነገር ትሪትመንት ናጎሮ ፀኒሑ ማለት እዩ። ከምኡ እውን መኪናታት ዝብል ወረታት እውን ነይሮም። ካብ አዶናይ መኪና ክግዛእ ኣለኹም ዝብል ወረታት ነይሩ። በዓል እውን ኣብ ዝኾነ ሰዓት ኢንተርቪው ተገይሩሉ ክግዛእሊ ይኽእል እዩ ክገዝአሊ ይኽእል እዩ ዓይነታት ምላሽ እውን ሂቦም ነይሮም እዩ ማለት እዩ። ይኹን እምበር ሓዚ ድማ ሓድሽ ቻሌንጅ መፅዎ ኣሎ አዶናይ ማለት እዩ። ብሩክ ሪል ስቴት ዝብል 600 ምናምን ፎሎወር ነበሮ ኣብ 3 መዓልቲ 1.5 ፎሎወር እንዳሓብፅሕዎ መኪና ስጦታ ከም ዝበሃው እሱ ድማ አዶናይ ድማ ብስሙ ድማ ጋሽ ሰሎሞን ከም ዝህቦም እዩ እዚ ቻሌንጅ እንትን ገይርዎ ማለት እዩ። ብዙሓት ሰባት እውን ተቀባበልዎ ብጣዕሚ ኣብ ዝገርም ሰዓት ማለት እዩ። ሓደ መዓልቲ ውሽጢ 1 ሚሊዮን ክበፅሕ ክኢሉ እዩ። ብጣዕሚ ዝገርም ብጣዕሚ ምን ያህል ተቀባልነት ከም ዘለዎ እዩ ለርእየካ አዶናይ ኣብ ስርሑ ምን ያህል ጠንካራ ምዃኑ ምን ያህል ተከታሊ ከም ዘለዎ እና አዶናይ ዝሓዞ ዕላማ ድማ ከሳካዕ ዘይቀርብ ምዃኑ እውን መርአያ እዩ። በዛ አጋጣሚ ድማ ኣቲ ሰሎሞን እንኳዕ ደስ በለኩም ክንብሎ ንፈቱ። ምክንያቱ ኣብ ኢዱ ከም ዝኣተወት እያ ተረጋጊፃ ዘላ። በቃ ቁልፊ ምውሳድ ብቻ እዩ ዝቀርዮም ጋሽ ሰሎሞን ማለት እዩ። አዶናይ ቢያንስ ኣብ ሎማዓንቲ ትወዲኣ ትኸውን እያ ተባሂሉ ተስፋ ይግበር። ሎማዓንቲ ወይ ፅባሕ እዩ መጨረሻውና ግን ከዓ ሎማዓንቲ ምውሳድ የቆረዩ እዚ መኪና ሽልማት ማለት እዩ። ኩራት ተኸታተልትና ብሩክ ሪል ስቴት ከም ተቀድሚ ኢለ ዝገለፅክዎ 600 ምናምን ተኸተልቲ እዮም ነይሮሞ። ኣብ ሰዓታት ውሽጥታት እዩ 16 ሰዓታት ውሽጢ 1 ሚሊዮን ከኣቱ ገይርዎ አዶናይ ማለት እዩ። ከም ዝፍለጥ ከምዚኦም ዓይነት ትካላት እውን ቅድሚ ከዚ ከምኡ ዓይነት ቻሌንጅ እናሰርሐ መፅኡ ዝቆልዓ ብዙሓት ሞተዓወት እውን ክኾኑ ክኢሎም እዮም። ብጣዕሚ ብላ ድምም መልክዕ ኣብ ሰዓታት ውሽጢ ልዕሊ 1 ሚሊዮን ዝረክብ ልዕሊ 800,000 ፎሎወር ክእክብ ዝኽኣለ እዩ ቲክቶክ አዶናይ ማለት እዩ። ሕጂ ድማ እዛ መኪና ከም ዝወስዳ ድማ እርግፀኛ ኮይኑ ኣሎ። ሎማዓንቲ ወይ ከዓ ፅባሕ ድማ ንጋሽ ሰሎሞን ብስጦታ መልክዕ ከም ዘበርክተሉ እውን እዩ ተናጊሩ አዶናይ ከምቲ ኣብ ትቅድም መእተዊ ከም ለቀቅዎ እዚ ቪድዮ ናይ አዶናይ አንደበት ማለት እዩ። እና ኩራት ተኸታተልትና ድሕሪ ዝተወሰነ ሰዓታት ምናልባት ወይ ከዓ ድሕሪ 1 መዓልቱ ድማ ተዋናይ ጋሽ ሰሎሞን መኪና ሒዞም ንሪእሉ መንገዲ ፍጠር ኢለ ሓስብ። በዛ አጋጣሚ ናይ ላምባዲና ዩቲዩብ ተኸተልቲ ክቡራት ቤተሰብ ድማ ልክዕ ዝሽልማት ምስ ኣብ ኢድ ሰሎሞን ምስ ኣተው ድማ ልሙሉእ ዘሎ ኢንፎርሜሽን ናባኹም ካብፅሕ እየ። እስካብ መጨረሻ ምሳይ ድማ ክትኮኑ እውን በዛ አጋጣሚ መላእ ቤተሰብ እንትን ይገብር ማለት እዩ። ሽሞ ኩራት ተኸታተልትና ሎሚ ሒዘልኩም መፅየ ዝነበርኩ ሓድሽ ዛዕባ ነዚ ይመስል ነይሩ። ኣብ ቀፃሊ ድማ ብካሊእ ትሕዝቶ እስካብ ንራኸብ ሰናይ ንዓኹም ሰናይ ዕድል ልጋሽ ሰሎሞን አዶናይ እውን ብጣዕሚ ምስጋና ካብ ፅሑል ይደሊ ብዙሓት ብርከት ዝበለ እውን
በጎ አድራጊነት እናሰርሐ ስለዝፀንሐ ሕጂ እውን ብዙሕ ተስፋ ዝግበረሉ